ኣለዋ እንኳ። ኣቤት። ዶ? በሉ ፍራስ። እታ ልዋም እንድያ ቅሳነት ከሊኣቶም በቃ። ፍጹም ከምኡ ዝበሃል ነገር የለን። ንልዋም ከመይ ገይራ ናብ ኢድ እተወ ግን ባዕለይ ክርእየኪ እየ። ብሓይሊ ዝግበር ናብራ ናይ ጽቡቕ ክኾን እዩ። ሓንቲ ደኣ ናበይ ትግስግሲ? ተኸደስ ግን ደሓፍታ። ኣያ። ሕጅ። ሕጂ ሓደ ጎበዝ ምጽእ ኢሉስ፣ ፈትየኪ ኣለኹ፣ ኣፍቂረኪ ኣለኹ፣ ከም ድሌትኪ ገይረ ከነባብረኪ እየ ተዝብለክስ፣ እንታይ ምበልክዮ? ንዓይ ደኣ ናይ ደሓን ደሊኻኒ? ኣታ እንታይ ኢኻ ንስኻ እዚ 10 ግዜ ትደጋግም? እዚ ዕቡድ ኣቦኺ ልዋም ክመልስ ኢሉ ነስመራ መጺእክን። ዎ፣ ነዛ ሓፍተይ ክትምንጥለለይ ኢኺ መስለኒ። እንታይ ቃል ኪዳነይ ክገድፍ? ዓይንኻን ኣፍካን ሰደይ ይብል ኣሎ ኢለ። ኣይሓስብ ኣይሃሳስብ። ኣንታ ፈጣሪ፣ ጸሎትና ሰሚዕካሲ ፍረ ሩታ ጓለይ ከተስዕመና ደሊኻ? ኣሰይ፣ ኣሰይ። ንዓናይ ባ ተመሲሕካ ትወጽእ? ምስ ቆልዑ ጫው ጫው እንዳበልካ ምብላዕ የለን፣ ደቀይ ይጽበዩኒ ኣለዉ። እዛ ኩሉ ቆልዑ ሎሚ ዶ ሰላም ኣሎ ኢልኩሞ? ኦይ፣ ኣይ ናይ ጣቋ ንዓርከይ። ሕማቕን ጽልእን እኮ ዘይናትካ። ኣይፈታዊ ሰላምን ፍቕርን እንድዩ። ኣብ ሓዳር ዘጋጠመ ጭንቀት ብኸመይ ይፍታሕ ይብል ኣሎ። በዓል ንስኻ ከለኹም ደኣ እሞ ከመይ ገይሩ ጭንቀት ሓዳር ክፍታሕ? ሓዊ ተኣጉዱ እምበር። ኣቲ ሰበይቲ፣ ደይ ተደቅስና። ኣይሰዓቱን ይብርሃየ፣ ስቕ ኢልኩም ደቅሱ።